በስመ አብ ወወልድ ወመንፈስ ቅዱስ አሐደ አምላክ። በስመ አብ ወወልድ ወመንፈስ ቅዱስ አሐደ አምላክ። በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን አሜን። ቅዱስን ልዑልን ዝኾነ እግዚአብሔር አምላኽና ናብዛ ቅድስትን ክብርትን ዕለትን ስለ ዘብፅሓና ስሙ ዝኸበረን ዝተመስገነን ይኹን። ከምኡውን ቅድስተ ቅዱሳን ድንግል ማርያም በረኸታ ተብዝሓልና። ቅዱሳን መላእኽት አቦታት ነቢያት ሐዋርያት ጻድቃን በረኸቶምን ሕረቶምን ናብ እግዚአብሔር አምላኽና ለሚኖም ንዓና ካብ ዝሕልና እውን ናይ እግዚአብሔር ሰናይ ፈቃድ ይኹናልና። ሻሃዳይ ከም ፈቃድ እግዚአብሔር አምላኽና ኣብ ቀዳማይ ተሰሎንቄ ምዕራፍ 5 ፍቅዲ 16 ዘላ ቃል ጌርና ንእሽተይ ክንመሃርና እሞ እግዚአብሔር አምላኽና ምስ ኩላትና ክኸውን ጥበቡን ፍቅሩን ክገልጸልና እውን ናቱ ሰናይ ፈቃድ ይኹናልና። እሺ ተቃል ከም ፈቃድ እግዚአብሔር አምላኽና ከምዚ ትብል ብጎይታ ኩሉ ሰዕ ተሓጎሱ፣ ኩሉ ግዜ ብእግዚአብሔር ተሓጎሱ ትብል ስለ ቃሉ እግዚአብሔር አምላኽና ዝኸበረን ዝተመስገነን ይኹን። ሽምባርከስ እዛ ኩሉ ግዜ ብእግዚአብሔር ተሓጎሱ ትብል ቃል ንማንም ዝኾነ ሰብ ዝተዋሃበት ከም ምዃና መጠን በዛ ቃል እዚኣ ኩሉ ሰብ ክሕጎስ ብእግዚአብሔር አምላኽና ኩሉ ግዜ ክንሕጎስ ዝግባአና እዩ። ምክንያቱ ኣብ ግዜ ሽግር ይኹን ኣብ ግዜ መከራ ኣብ ንጠምየሉ ይኹን ኣብ ንፀግበሉ ብእግዚአብሔር አምላኽና ክንሕጎስ ይግባአና። ምክንያቱ እዚ ነቦታትና ቅዱሳን ሐዋርያት ተዋሂቡ ከምኡ እውን ናባና ዝመፀ እዩ። ካባና እውን ናብ ደቅና ዝሓልፍ ዓብይ ዝኾነ መልእኽቲ ካብ እግዚአብሔር ዝተዋህበና እሞ ኩላትና ክንሕጎስ እግዚአብሔር አምላኽና ይሓግዘናን ይደግፈናን። እቲ ቃል ከምዚ ይብል፣ ሓጎስ ካብ እግዚአብሔር ዝወሃብ መንፈስ ቅዱስ ኣብ ልቢ ክርስቲያን ተሓቲሙ ክነብር ዝግበር ምስ ሓዘንን መከራን ሓቢሩ ክነብር ዝኽእል እዩ። እግዚአብሔር ብኩሉ ስራሕቱ ሓጎስ እዩ። መዝሙር 104 ፍቅዲ 31። እዚ ሓጎስ እዚ ድማ ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩም እውን ምእንቲ ክፍጸምሲ ነዚ ነገርኩኹም ይብል። ስለዚ ናይ ብሓቂ እቲ እግዚአብሔር አምላኽና ዝነገረና ሓጎስ እቲ እግዚአብሔር አምላኽና ዝህበና ዘሎ ኩሉ ነገራት ንሕና ከዓ ክንፍጽሞ ይግባአና እዩ። ምክንያቱ ሎሚ ኣብ መከራና ስለ ዘይንሐጎስ ኣብ ሓጎስና ካብ ልብና ስለ ዘይንሐጎስ ኩሉ ግዜ ከቢድ ይንዓና ማለት እዩ። እንድሕር ደኣ እግዚአብሔር አምላኽና ኩሉ ንፅቡቕና እዩ እንዳበልና ሓሲብና ናብታ ናይ ዘለዓለም ዝኾነት ኢየሩሳሌም ሰማያዊት ጥሜትና ግን ዝኾነ ይኹን ሽጉር ንዓና ክብድሃና ይክእልኒ። ንዓና ክብድሃና ዝኽእል ናይ ምድራዊ ተሓስባ ስለ ንሓስብ ኩሉ ግዜ እዩ። እምበርከስ ካብ ሎሚ እውን ነቲ ተሪፉ ዘሎ ህይወት ብሓጎስ ክንነብሮ ይግባአና። ምክንያቱ ሽግር እንድሕር ደኣ ኣብ ርእስና መሊእናዮ ኩሉ ግዜ ይኽብደና ንዓና ማለት እዩ። ስለዚ ክንሕጎስ እግዚአብሔር አምላኽና ይሓግዘናን ደግፈናን። ኣብ ዮሃንስ ምዕራፍ 15:11 እውን ምባል ንክርስቲያን ሂብና እዩ። እዚ ስለ ዝተቐበልኩ እዮም ቅዱሳን ሐዋርያት ኣብ ግዜ ሓዘንን መከራን ከይተረፈ ሕጉሳትን ቅዱሳትን ሕጉሳትን ዝነበሩ። ግብረ ሐዋርያት ምዕራፍ 17 ወይ 16 ካብ 23 ክሳብ 33 ናይ ሐዋርያ ቅዱስ ጳውሎስ ከነንብቦ ንኽእል ኢና ማለት እዩ። ኮንጉያት ግና ኩሉ ሳዕ ሕጉሳት ኢና ይብል። ካልኣይ ቆሮንቶስ ምዕራፍ 6 ፍቅዲ 10 ማለት እዩ። ስለዚ ዋላ ጉህያት ንኹን ብዝመፀና ፈተና ብዝመፀና ሽግር ግን እግዚአብሔር አምላኽ ንፅቡቕና ከም ዝቕይሮ ክንፈልጥ ግባና ማለት እዩ። ኣቦታትና ሐዋርያት እናተኣሰሩ ከለዉ እናተሃረሙ ከለዉ እናተቐተሉ ከለዉ ባኽ ኢልዎም ንስለ ክርስቶስ ይሓልፉ ነይሮም ማለት እዩ። ሐዋርያ ቅዱስ ጳውሎስ እኳ ክዛርብ ከሎ ክርስቶስ ህይወተይ እዩ ምማት ከዓ እንታይ እዩ ረብሓ እዩ እናበለ ይምህረና ንምዕድና ማለት እዩ። ምክንያቱ ኣብ ኣፍ ደገመት ኮይኑ ዝሕጎስ የብልናን። ፈተና ክመፅእ ከሎ ሎሚ ወዲ ሰብ
ክሕጎስ ዝኽእል የብልናን እንታይ ስለ ዝኾንና ኣዝና ድኹማትን ሕማቓትን ስለ ዝኾንና ማለት እዩ ምክንያቱ ንሕና ካብቲ ናይ እግዚኣብሔር ኣምላኽ መገዲ ውፅእ ኢልና ስለ ዘለና ኩሉ ነገር ዘዝመፀናዓና ይሕምቐና እዩ ሕጂ ግን ኣቦታትና በዚ ቃል እዚ ገይሮም ንዓና ንኩላትና ይምዕዱና ኣለዎ ማለት እዩ ስለዚ ፈተና ክመፀና ከሎ ክንሕጎስ መከራ ክመፀና ከሎ ክሓልፍ ምዃኑ ክንፈልጥ ይግባአና ምክንያቱ ብዙሕ መከራ ክትረኽቡ ኢኹም ግራኸ ክትስዕርዎ ኢኹም መንግስትኹም እውን ድልውቲ ኢልና እግዚኣብሔር ኣምላኽ በቃሉ ማለት እዩ ስለዚ ነፍታ ኣዳሊልና ዘሎ እግዚኣብሔር ኣምላኽና ንኣቱ እንተዳ ኮይንና ንሽግርን ንመከራን ክንስዕሮ ይግባአና እሱ ንዓና ንረብሓና ምዃኑ ክንፈልጥ ይግባአና ከምኡውን ሐዋርያ ቅዱስ ያዕቆብ ኣሕዋተይ በበይኑ ዝኾነ ፈተና እንተበፅሓኩም ንኩሉ ከም ሓጎስ ቁፀርዎ ይብል ያዕቆብ ምዕራፍ 1:2 ዘስተፈላለየ ዓይነት ፈተና ክመፀና ይኽእል እዩ ብውላድና ይኹን ብሰበይትና በቦና በዴና ብሓውና ብሓፍትና ብዓርክና ብኩሉ ነገራት ፈተና ክመፀና ይኽእል እዩ ግናኸ ኩሉ እዚ ንምንታይ እዩ እናሓጎስኩም ምዃኑ ፍለጥዎ ብኩሉ ነገራት ክትፍተን ምዃንካ ብኩሉ ነገራት ክብድሃካ ክፍትን ምዃኑ ንስኻ ግን ንኩሉ ነገራት ተፀሚምካ ነኺስካ ክስዕሮ ይግባእካ ማለት እዩ ከይደኸምካ ዝርከብ ዓወት የለን ከይሰራሕኻ እውን ትበልዖ መግቢ የለን ስለዚ ናይ ብሓቂ እንድሕር ዳኣነታ ናይ እግዚኣብሔር ኣምላኽ ሰማያዊት ቤት ክናፍቓ ድሌት ሃሊና ኮይኑ ክንኣትዋ ድሌት ሃሊና ኮይኑ ኩሉ ግዜ ፈተና ክመፀና ከሎ ክንሕጎስ ይግባአና ነዚ ፈተና እዚ ብፀሎት ክንስዕሮ ይግባአና ምክንያቱ ንሕና ካብ ኣቦታትና ቀዳምቲ ክንበልፅ ኣይንኽእልን ኣቦና ኣዳም ብሰበይቲ ተፈቲኑ እዩ ከምኡውን ካህን ኤሊ ብደቁ ተፈቲኑ እዩ ኣብ ዝተፈላለዩ ዓይነት መፅሓፍ ቅዱስ ብኩሉ ነገራት ተፈቲኖም እዮም ግናኸ ንኩሉ ስዒሮም እዮም ስለዚ ንሕና እውን ንፈተናና ክንስዕሮ ይግባአና እዩ እግዚኣብሔር ኣምላኽና ኣብ ግዜ መከራና ኣብ ግዜ ፈተናና ሓይሊ ሃበና ንስዕረሉ መገዲ ጥበብ ሃበና ከምቲ ሃዋርያ ከምቲ ያሬታ ከምቲ ልበ ኣምላኽ ቅዱስ ዳዊት ዝበሎ እግርኻ ንዒንተይ ብርሃነ እዩ ዝበሎ መንገድኻሲ ንዒንተይ ብርሃነ እዩ ዝበሎ ብሓቂ ሕና እውን ናይ እግዚኣብሔር ኣምላኽና መገዲ እንድሕር ዳኣ ሒዝና ናይ ዕንትና ብርሃን እዩ ንየማን ንኹን ንፀጋም ከየላገስና እንድሕር ዳኣ ተጓዒዝናዮ እግዚኣብሔር ኣምላኽና ባዕሉ መሪሑ ክወስደና እዩ ሓንቲ ካባና ዝደልያ እግዚኣብሔር ኣምላኽና ተስፋ ዘይምቁራፅ ማለት እዩ ተስፋ ዝቁርፅ ሰብ ኩሉ ግዜ ክዕወት ኣይክእልኒ ኩሉ ግዜ እናቐሃመ እንዳደኸመ ይኸይድ ኣብ መወዳእትኡ ኸዓኒ በቲ ፈተና ይስነፍ እሞ ናይ ሰይጣን ኣገልጋሊ ይኸውን ስለዚ ንሕና ናይ ብሓቂ ተስፋ ከይቆረፅና ነቲ ፈተና ይኹን ነቲ ሽግር እናሰዓርናዮ ኣብ ፀሎት መፂና እግዚኣብሔር ኣምላኽ ሓይልን ድልዳለን ሃበኒ ኣቦታተይ ቅዱሳን ሃዋርያት ከም ዝሰዓቡኻ ኣነውን ክስዕበካ ሓይሊ ሃበኒ እንዳበልና ክንከይድ ይግባአና እዩ ከምዚ ክንገብር እግዚኣብሔር ኣምላኽና ባዕሉ ይሓግዘናን ይደግፈናን ከምኡውን ኩሉ ግዜ ብእግዚኣብሔር ተሓጎሱ ይብል ከምቲ ኣብ 5 ቀዳማይ ተሰሎንቄ 5:16 መጀመርታ ዝበልናዮ ኩሉ ግዜ ብእግዚኣብሔር ኣምላኽና ክንሕጎስ ይግባአና እዩ ብጎይታ ኩሉ ሰዓት ተሓጎሱ ደጊመ ተሓጎሱ እብል ኣለኹ ይብል ፊልጵስ ምዕራፍ 4:4 ኩሉ ግዜ ብእግዚኣብሔር ኣምላኽና ክንሕጎስ ይግባአና እዩ እንተዘይተሓጒስና ብሓቂ ኩሉ ግዜ ካብ ልብና ኣዝዩ ሕማቕ ዝኾነ ሓሳባት ንሓስብ ንሰባት ንፀልእ መብዛሕትና ንሰባት ከይበደሉና ንፀልኦም እኮ ኣብ ልብና ሓጎስ ስለ ዘየንብርና እዩ ዝሕጎስ ሰብ ብሓቂ ኩሉ ግዜ ምስ እግዚኣብሔር ኣምላኽ ስለ ዝነብር ንሰባት ክፉእ ክገብር ኣይክእልኒ ማለት እዩ ሕማቕ ሓሳብ ክሓስብ ኣይክእልኒ ናብ ሕማቕ ቦታ ክኸይድ ኣይክእልኒ ዝጎደለኒ የብለይን እናበለ ኩሉ ግዜ ስለ ዝሓስብ ንእግዚኣብሔር ኣምላኽ ድማ ኩሉ ግዜ የመስግኖ እዩ ስለዚ ንሕና ድማ ንእግዚኣብሔር ኣምላኽና ብጎይታና ኩሉ ግዜ እንድሕር ተሓጒስና ኣብ ኩሉ ነገራትና ማለት እዩ እግዚኣብሔር ኣምላኽና ባዕሉ ክሕግዘናን ክድግፈናን እሞ ከምዚ ክንገብር ቅዱስ ኣምላኽና እግዚኣብሔር ይሕግዘናን ይደግፈናን ምክንያቱ
ምኽሪ ዝተመስረተ ኩሉ ግዜ ጸኒዑ ዝነብር ካብ እግዚኣብሔር ዝወሃብ ህያብ እዩ። ብኣንጻሩ ግና ሰባት ሓጎስ ዝብልዎ ቀጻልነት ዘይብሉ ዓለምን ኣብ ዓለምን ዘሎ ተግባራት ስጋእ እዩ። ምዕራፍ ዮሃንስ ቀዳማይ ዮሃንስ ምዕራፍ 15 ክሳብ 17 ንመልከት። ስለዚ ሓቀኛ ሓጎስ ካብ እግዚኣብሔር ከም ዝርከብ ብምእማን ኣብ ግዚኡን ዘይግዚኡን ንጽነና ሕማቕ ነገር እኳ እንተጋጠመና ኩሉ ንሰናይና እዩ ብምባል ክንሓልፎ ይግባአና። ብክርስቲያን ብጸሎት ምስ እግዚኣብሔር ምስ ዝዘራረቡ እግዚኣብሔር ባህ ይብሎ። ምጽዋት ብምሃብ ንእግዚኣብሔር ከም ዝወሃቡ ብምቁፃር ይሕጎስ። ክፉኣት ግብረ ትሩፋት ስራሐይ ግዴታ ስለ ዝፈጸመ ባህ ይብሎ። ስለዚ ብሓቂ ብተስፋ ንሕጎስ ከምቲ ኣብ ሮሜ 12:10 ዘሎ ኩሉ ግዜ ብተስፋ ንሕጎስ ተስፋ እንዳግበርና ናብ እግዚአብሔር ኣምላኽና ክንቀርብ እግዚአብሔር ኣምላኽና ይሕግዘና እንደግፈና። ምክንያቱ ክርስቲያን ተስፋ ዝቆርጽ ሰብ ክህልወና ይግብኦን እዩ። ካብ ሕጂ ተበጊስና እውን እንድሕር ደኣ ከምዚ ክንገብር ጀሚርና እግዚአብሔር ኣምላኽና ባዕሉ ክድግፈናን ክሕግዘናን እሞ ኩሉ ግዜ ደሊልና ክንትንስእ ካብ ዝወደቕናሉ ሓፍ ክንብል ቅዱስ ኣምላኽና እግዚአብሔር ባዕሉ ይሕግዘናን ይደግፈናን ኣምላኽና ስለ ዝመሃረናን ዝመዓደናን ብሓቂ ስሙ ዝኸበረን ዝተመስገነን ይኹን። ነስተማሂርና ዘለና ትምህርቲ እውን 30-60 ሰናይ ፍረ ክንፈልየሉ ይግባአና እዩ። ኩሉ ግዜ ምስማዕ ጥራይ ዘይኮነሲ ምልምማድ መንፈሳዊ ህይወት እሞ ኩላትና ኣብ ዘለናዮ ኮይና ጸሎት ዘይንኽእል ነበርና ጸሎት ክንጅምር ቅዱስ ኣምላኽና እግዚአብሔር ኣምላኽ ይሕግዘናን ደግፈናን። ወስብሐት ለእግዚአብሔር።